ዝህዝብ እዙይ ቤተክርስቲያን ሓሪምዎ ድኹማን ኮይና ዓበይቲ ኮይና ቤተክርስቲያን ተጠጊምና ብጣዕሚ ኢና ተሓጒስና ክብሪ ይሃበልና ንኹለኹም ክብሪ ይሃበልና ንዓወኹም ንነኣስኩም ንርሓቕኩም ንቐረብኩም ብጣዕሚ ኢና ነምስግን ቤተክርስቲያን ስዒመ ዘይፈልጥ መጺአ ስዒመ ተቐቢለ ቁርባን ስጋሃ ደሞ ተቐቢለ ማእዘ ክኸዶ ብሕማም ብቁሪ ብድኻም ማእዘ ክኸዶ እናበልኩ ካብ ቤተክርስቲያን ተፈልየ ንነብር ነይረ ባዕለይ ኣነ እኳ ኣዕለይ ኩሉ ህዝበይ ተጠጊሙ እዩ ኸማይ ናየይ ደኣ ንፅወንበይ ንበዝሕ ቤተክርስቲያን ከይኸድ ደኺምዎ መዓት ዓውዪ መዓት ድኹም ኮይኑ ቤተክርስቲያን ምስዓም ሓሪሙና ነይሩ እዩ ብጣዕሚ ተሓጒስና ኢና ክብሪ ይሃበልና ዕድመ እንጀራ ይሕድረልና ንኣኻትኩም ንሓትና እውን የኽብረልና ንርሓቕካ ንቐረብካ ዕድመ እንጀራ ይሃበልና نحن حضراتكم مسبة كريستيان كما حضراتكم انكوا زبعال زي بالسلام مبسحنا كبور بصو أبونا أرقاوي ناي منبر السلامة أرثوذكس تግራይ ቤተ ክርስቲያን ዋና ጸሐፍን ናይ ካናዳ ሀገረ ስብከት ሊቀ ጳጳስን ብፁዕ አቦና አቡነ ናትናኤል ናይ ዞባ ምዕራብ ትግራይ ሊቀ ጳጳስ ክቡር አቦና ቆሞስ መልአከ ገነት አባ ይትባረክ ናይ ደብረ ጎልጎታ መድኃኔ ዓለም ቤተ ክርስቲያን ዓዲግራት ስብከተ ወንጌል ሓላፊ ክቡር ቆሞስ አባ ዘካርያስ ኣብ ከተማ ዓዲግራት ሀገረ ስብከት ሓላፊ ገዳማት ክብርቲ እመሆይ ወለተ መድህን ሓላፊት ንብረት ክፍሊ ሀገረ ስብከት ዓዲግራት ክቡር መልአከ ገነት ክቡር መልአከ ምህረት ግርማይ ደስታ አገልጋሊ ደብረ ጎልጎታ መድኃኔ ዓለም ዓዲግራት ክቡር መምህር ራጉኤል ግርማይ ኣብ ወረዳ ቆላ ገርዓልታ ቤተ ክህነት ዋና ስራሕ መካየዲ ክቡር ምርጌታ ልኡለ ቃል መዝገበ ኣብ ወረዳ ቤተ ክህነት ቆላ ገርዓልታ ዋና ጸሓፊ ክቡር መልአከ ገነት ተስፋይ ግርማይ ኣብ ወረዳ ቆላ ገርዓልታ ትምህርቲ ክፍሊ ሓላፊ ክቡር መምህር ሙሴ አሰፋ ኣብ ወረዳ ቆራ ገርዓልታ ቤተ ክህነት ገንዘብ ተሓዚ ክቡር ሓውና መጋቢ ኣእላፍ መምህር ጸጋይ ገብረስላሴ ገዳም ሚድያ ክቡራት ሊቃውንተ ቤተ ክርስቲያን ዕድመ ዝተገበረልኩም ኣጋይሽ ዲያቆናት ምእመናት ድሓን ሓዲራትኩም እንኳዕ ሰላም መጻኻትኩም ኩላኻትኩም ክብል ደሊ ጻኒሒትና ሓፂር እዩ ሎማዓንቲ ኣውዚ ኣብ ወረዳ ሓውዝየን ጣብያ ቆራሮ መዓልቲ መድኃኔ ዓለም ታወተ መድኃኔ ዓለም ኣእቲና ንቅዳሴ ንውዳሴ በጽዕና ዘለና ሳላ ብሩኻት ደቂ እግዚኣብሔር ኣሕዋት ዝገበርዎ ሓገዝ እዩ እሞ ብጣዕሚ ብዝገርም ኣብዚኣ ዘለና ዘለኹም ምእመናት ሓንቲ ደርሆ ሸይጥካ ሓንቲ ማሕስእ ሸይጥካ መባእ ንቤተ ክርስቲያን ዝውሃብ ምዃኑ እንፈልጥ ክንደይና ኢና ኣነ ኣብዚ ናይ 8 ዓመት ጻንሒት ሓገዛት እዚ ብርክት ዝበለ ገንዘብ ንገዳማት ንኣብያተ ክርስቲያን ኣብፂሐ እየ ብማሕበር ብውልቀ ክኾን ይኽእል እዩ ክስካብ ሕዚ 500,000 1 ሚልዮን እውን ዘወፎይታ ገበርቲ ጽቡቕ ይፈልጥ እየ ብፍላይ ኣብ ዳያስፖራ ዘለዎ ወገናትና ናይ ሎማዓንቲ ህያብ ፍልይ ዘብሎ ቤተ ክርስቲያን ሙሉእ ቤተ ክርስቲያን ሓደ ስድራ ጥራሕ ሰሪሖም ከረክቡና ምኽኣሎም እዩ ሓደ ስድራ ጥራሕ ሰብኣይን ሰበይትን ናይ ዓለም ስሞም እኳ ይነገሩናን ክሻዕ ኸዚ ብመልክዕ እኳ ይንፋለጥን ኣብ ዝኾነ ትግራይ ኣብ ዝኾነ ቤተ ክርስቲያን ዘይብሉ ትግራይ ናይ ገጠር ቦታ ሓንቲ ቤተ ክርስቲያን ብሽምና ክንሃንጽ እንደሊ ኢና ዝበሉኒ ወለድና ኣይተ ሃይለ ማርያምን
ወይዘሮ ወለተ መድህንን ዝበሃሉ ኣብ ሃገረ ስዊድን ዝነብሩ ብዜግነቶም ኤርትራውያን እዮም ب1 ሚሊዮን ቅርሺ ስራሕ መስልዎም ጀሚርናዮ ስር ተቢልና ምሰረናዮም 1 ሚሊዮን ወሲኾም ኣዝዩ ብዝገርመካቶም ክሻብሎም ማዓንቲ 2 ሚሊዮንን 500 ሺህ ቅርሺ ወይ ከዓ 2.5 ሚሊዮን ቅርሺ ልኢኻቶም ቤተ ክርስቲያንና ዛዚምናስ ዘድልይዎ ንዋያተ ቅዱሳን ኩሉ ገዚእና ካብ ልባስ ጀሚርና ነዚ ቤተ ክርስቲያን ከብልዎ ዝኽእሉ ንብረት ኩሉ ገዚእና ሎማዓንቲ ከምዚሩ ክቅደስ ክበቅዕ ዝገበሩ ስለ ዝኾኑ እዞም ወለዲ እዚኦም ሓደ ግዜ ኣብ ዘለውዎ ብውፃነ ቦታትና ብራኬ ክበፅሖም እዩ ድሓረ ብስርዓቱ ሓንቲ ግዜ ግን ገለገሌና ንፈልጥ ኢና ተዝሓለፈ ኩናት ከመይ ከቢድ ከም ዝነበረ ዝኸባቢ እዚ ከዓ ከመይ ዝመሰለ ጨፍጫፍ ዝበፅሖ ምዃኑ ይፍለጥ እዩ ታረጊፅያ ዘለኹ ምድሪ ብዙሓት መላምል መናእሰይ ዝተቐበሩላ እያ ብዙሓት ጀጋኑ ካብዚ በረኻታት ኣኪብኩም ኣዕፅምቶም ኣብዚኣ ከም ዝቐበርኩሞም ሓበሬታ እኒአን እዩ ኣብኣ እንተላ እውን ቤተ ክርስቲያን ኮይና እኒኣ ቤተ ክርስቲያን መድሃኔ ዓለም እዞም ወለዲ እዚኦም ዓበይቲ እዮም ናይ ጥረትኦም ገንዘብ ገይሮም ኣለዉ እዚ ይትረፍ ቤተ ክርስቲያን ሰብ እኳ ብኣርአያ ስላሴ ስለ ዝተፈጥረ ኣብ ዓለም ኩሉ ዘለ ሰብ ብሰብኣውነቱ እዮም ዝሕግዙ ዘለዉ ሰብ ብሰብኣውነቱ እዮም ሓገዝ ዝገብሩ ዘለዉ በባየ ብገዳም ሚድያ ብሳዶር ሚድያ ብሞይ ፀጋ ብዝተፈላለዩ ገበርቲ ፅቡቅ ከም መሰለ ስራሕ ዝሰርሑ ሓገዝ ዝገብሩ ዘለዉ ትግራዋይ ፅጉም ምስ ረኣዩ ትግራዎት ጥራሕ ይኮነ ዝሕግዝዎ ሰባት ዝኾኑ ኩሎም ኣብ መላእ ዓለም ዘሎ ሰብ ይኹን ዓረብ ድዩ ኣሜሪካዊ ድዩ እስራኤላዊ ድዩ ኣውሮፓ ብዘየገድስ ሰብ ብሰውነቱ እኳ ሓገዝ እንዳገበሩ ዝመፁ ብዙሓት ለባማት ስለ ዘለውና ቤተ ክርስቲያን ከዓ ብዓብዩ እሞ ኦርቶዶክስ እምነት እንኣምን ኣብ ዓለም ዘለና ኩላትና ሓደ ኢና እዛ ኦርቶዶክስ እዚኣ ናይ ተጋሩ እያ እዚኣ ናይ ኣምሓሩ እያ እዚኣ ናይ ኦሮሞ እያ እዚኣ ናይ ኤርትራውያን እያ ትበሃል ኣይኮነትን ኦርቶዶክስ ኣብ ዓለም ሓንቲ እያ ሓንቲ ብምዃና እውን እዞም ወለዲ እዚኦም ኤርትራውያን ኮይኖም ኣብ ትግራይ ኣብ ዝኾነ ቦታ ሓንቲ ቤተ ክርስቲያን ብሽምና ተሃነፀልና ኢሎም ብዝለኣኽዎ 2.5 ሚሊዮን ቅርሺ ናብዚ በቂዑ ስለ ዘሎ ሓደ ግዜ ዕልል ኢልኩም ዝተመስግኑና ክብረት ይሃበልና ዕልል ካልኣይ እስቲ ይሰለሰሎም ሶስት ስላሴ ብሓቂ ይግባእ እዩ እዚ እዩ ህያብ ማለት ካብዚኣቶም እንመሃሮ ነገር እዚ እዩ ኣብዚ ዘለና ከታይ ጌርና ብክልተ ኣቦታት ብክልተ ጳጳሳት እዩ ተቐዲስሎም ዘሎ ሎማዓንቲ ኣብዚኣ ህፃን ቆልዓ እውን ተጠሚቓላ ሎማዓንቲ ጀሚራላ ክርስትና ጀሚር እኒአ ሎማዓንቲ ስለዚ እዚ በቂዖም ኣለዉ ንቐፃሊ እውን መካበብያ እውን ክንዲ ዝኸኣልናዮ ኣብ ዝበፅሐ ብፃሕ ትህዝቢ እውን ይሓግዘና መካበብያ እውን ክንሰርሕ ኢና እዛ ቤተ ክርስቲያን እዚኣ ዝጎድላ ነገር እንተልዩ ህዘብ ኢድና ዝነበረ ወዲናዮ ኢና ቀፃሊ ንረኽበን ናይ ጥሮታና ቅርሺ ኣኪብና ግን ክንሰደን ኢና ክንሽልም ኣይና ዓርያ ክነዕብያ ኣይና ኢሎም ኣለዉ እሞ ኣመስግንዎም ክብረት ያበልና ብሓቂ ኦርቶዶክስ ኣብ መላእ ዓለም ዘላ ሓንቲ እያ ብዓልየት ብዘርኢ ብኻሊእ ሰብ ዘይተጓኒ ንኩሉ ተሓቁፍ ሓንቲ ሃይማኖት እያ ምእንቲ እዚ እዞም ወለዲ ዓብዪ ትምህርቲ ሂቦምና ዘለው ዓድና ኤርትራ እየ ይበሉ ዓድና ምዕራብ እየ ይበሉ ዓድና ምብራቕ እየ ይበሉ ሓገዝ ከይተሓወሰታ ሃኒፆም ኣረኪቦምና ኣለዎ እሞ ዓዶም ኣብ ላዕሊ ምዃኑ ስለ ዝፈልጡ እግዚአብሔር አምላክ ዘላለማዊ ቤቶም ኣብ ላዕሊ ሃኒፅሎም ምዃኑ ስለ ዝፈልጡ ንሳቶም ከዓ ንኣና ንምድራውያን ንግልገለሉ ሰማያዊት ቤተ ክርስቲያን ሰሪሖም ኣረኪቦምና ኣለዎ እሞ ብሓቂ ካብዚኣቶም ዓብዪ መንፈሳዊ ቅንኣት ሓዲሩና ካብዚኣቶም እንወስዶ ትምህርቲ ክህሊ እዩ ኩላትና ንሳቶም እኳ መፂኦም ዘይሳለምዎ ኣብዚ መፂኦም ዘይርእዎ ቤተ ክርስቲያን ካበረከቡና ኣብዚ ዘለኹ ገባር ኣነኸ እንታይ እዩ እጃመ ኢልና ቤተ ክርስቲያናትና ክንሐድስ ክንሰርሕ ክንሃንፅ ንድሕሪት ክንብለ ይግበአና ንሓደራ ክብል እየ ካብዚ ላዕሊ ከየንውሕ ንሓውና ኣይተ ሃይለማርያም ንወላዲትና ሓፍትና ወለተ መድህን ክብሪ ሃበልና ብዓብዩ ብዞም ኣቦታትና ልዕል ዝበለ ናይ ቡራኬ ምስጋና ክበፅሖም ስለ ዝኾነ ድሓረ ከኣኽለኒ እዩ እዚ
كبريها بلنا بمقصال حصرينا لما أنتي قلنا لما أنتي سريحهم مزلهم بيت كريستيان لك باباس من خرنا زي قمطلو براكي زي قورلو سلازخونه بزلمار استقبل سلازخونه نزي كل زقورنا يلمادا وكايدا قديسهم سرزهم يقرتايهم ازي لما أنتي تاوت كأتي فقدلنا بصعبنا أونا مرها كريستوس ناي منبر السلامة أرثوذكس تግራይ ላዕለዋይ ጠማትን ናይ ዞባ ምብራቅ ትግራይ ሃገረ ስብከት ሊቀ ጳጳስን አግባ ሓንሳብ ኣመስግኑ ልዕልልኩም ካብኡ ካብ ላዕሊ ናብ ታሕቲ ካብ ፀጋም ናብ የማን በስም ስላሴ ኣማዕተው በስመ አብ ወወልድ ወመንፈስ ቅዱስ አሃዱ አምላክ ብፁዕ አቦና አቡነ አረጋዊ ክቡር አቦና መላከ ገነት አባይ ተዋረግ ክቡራን ኩላኻትኩም ደቂ እግዚአብሔር ኣብዚ ዘሎ ኩሉ ወዲ እግዚአብሔር እዩ ብቅዱስ ስግኡ ዝኸበርኩም ብደሙ ዝተቐደስኩም በስሙ በክርስቶስ ክርስቲያን ዝተባሃልኩም ምእመናን ምእመናት አቦታት እዴታት ኣሕዋት ከምኡ እውን ህፃናት ብህያው እግዚአብሔር ስም ድሓን ሓዲራትኩም ከመይ ሓዲራትኩም ከመይ ኣለኻትኩም አሜን እግዚአብሔር ይመስገን እንትንብል ገይሩ ደስ ዝብል ዓብይ ናይ ሰብ ስራሕ ዓብይ ስራሕ ምስጋና እዩ ሰብ ንምንታይ ተፈጢሩ እንተተባሂሉስ ከመስግን እዩ ተፈጢሩ ካሊእ ዝጭኻሮ ዶ ዝመሕረስ ዶ ካልእ ዶ ድሓር ቀፂሉ ዝመፀ እዩ ድሕሪ ውድቀት ዝመፀ እምበር ሰብ ንምንታይ ተፈጢሩ እንትብል መፅሓፈ ባሕሪ ሓሳብ ስሙ ንምቕዳስ ክብሩ ንምውራስ ስም እግዚአብሔር ቀዲስና ስም እግዚአብሔር ባሪኽና ተመስገን ኣምላኽ ኢልና ዘይሓልፍ ርስተ መንግስቲ ሰማያት ክንወርስ ኢና ተፈጢርና እሞ ከምዚ ተኣኪብና በዚ ሓድሽ ህንፃ ቤተ ክርስቲያን እስካብ ትማሊ ንቤተ ክርስቲያንነት እናተዳለወ ፀንሐ ዓብይ ገዛ ካብ ትማሊ ምሸት ጀሚሩ ስርዓተ ጸሎት ቅብኣተ ሜሮን ምስተፈጸመሉ ስጋ ወደሙ ምስተፈተተሉ ስርዕ ቅዳሴ ምስተሰርዐሉ ግን ቤተ ክርስቲያን ተባሂሉ ናይ ኩላትና መእከቢ ናይ ኩላትና መድሓኒት ናይ ኩላትና ናይ ኣምልኮ መፈጸሚ ኮይኑ ዝተዋሃበና ኣብዚ ተኣኪብና እግዚአብሔር ይመስገን ክንብል ዝፈቀደልና ኣምላኽ ዝተባረኸን ዝተቀደሰን ይኹን ወይ እዚኒ ኣነ ሃረይክዎ ወቀደስክዎ ለዝንቱ ቤት ከመይ ሰመይ ስምየ ላዕሌሁ ለዓለም ወይ ከውና አእይንትየ በላዕሌሁ መጽሐፈ ዜና መዋዕል ካልኣይ ዜና መዋዕል ምዕራፍ 7 ቁጽሪ 16 ዝተጻሕፈ ናይ እግዚአብሔር ቃል እዩ ወይ እዚኒ ሃረይክዎ ወቀደስክዎ ለዝንቱ ቤት ማለት ሕዚ ነዚ ገዛዚ ሓርየ ቀዲሰዮ ኣለኹ ነዚ ገዛዚ እስክበሉ ሓርየ መሪፀ ቀዲሰዮ ኣለኹ ከመይ ሰመይ ስምየ ለዓለም ንዘለዓለም ሰመይ እናተፀውዐሉ ምእንቲ ክነብር ነዚ ገዛዚ መን ቀዲስዎ መን ቀዲስዎ ኣባናትና ኤል ወይ በኣረጋዊ ትብሉ መን ቀዲስዎ መድሃኒ ዓለም ክርስቶስ እግዚአብሔር ኣምላኽና ቀዲሱ ባሪኹ ሓርዩ ስሙ ክፅውዐሉ ከመይ ሰመይ ስምየ ለዓለም በላዕሌሁ ኣብዛ ቤተ ክርስቲያን እዚኣ ኣብዚኣ ቤተ መቅደስ እዚኣ ስመይ እናተፀውዐ ምእንቲ ክነብር ነዚ ገዛዚ ሓርየ ቀዲሰዮ ኣለኹ ይብል ቃል ኣምላክ እዩ ወይከውና ኣእይንትየ ወልብየ ላዕሌሁ ዓይነይን ልበይን ኣብዛ ገዛ እዚኣ ክነብራ እየን ይብል እዚ መፅሓፍ ቅዱስ እዩ ቃል ብቃል ዝጠቕሰልኩም ዘለኹ እምበር እግዚአብሔር ኣምላክ በብዘመኑ ንሕና ደቂ ሰባት እንድሕነሉ መንገዲ
ببزح ملكعو كندحن سلازدلينا ندحنا له منقدي باستفلالي ملكع يزجاجولنا انت دو بمصوات انت دو بصلوت انت دو بيت كريستيان بمسرح انت دو بفقري انت دو بهايمانوت انت دو بمكببار بتحتنا قال املاك بمسمع قال املاك بممهر بمستمهر ببزح ملكعو نحنا كندحن منتي ان نحنا له منقدي بزح منقدتات ازجاجلنا ايو كافتن ان نحنا لنن ان نصلي لنن مس املاخنا نراخب لنن حانت دمو بيت كريستيان يا بيت كريستيان ناي كريستيان غزايا ناي كريستوساويان غزايا بدم كريستوس زتهانصت بمسقل كريستوس زتبارخت قدوس سغا املاك سغا مداني عالم زسوءلا دم مداني عالم زقدحلا سغاي እንደመይ ናይ ዘለዓለም ህይወት እዩ ከም ዝበሎ ኣብ ዮሐንስ ወንጌል እቲ ናይ ዘለዓለም ህይወት ዝኾነ ካብ ሰማይ ኮና ነውርዶ ኣብዚ ከዘጋጀወልና ኣብዚ ክንቅበሎ ኣብዚ ክንድሕን እዩ ተዘጋጅልና ዘሎ ስለዚ ካፍቶም ቀዳሞት ነገስት ጠቢቡ ሰሎሞን ቤተ መቅደስ ሃኒጹ ኣብቲ ሕዚ ተቐስኩልኩም ምዕራፍን ቁጥርን ካብ ምዕራፍ 1 ማነው ካብ ምዕራፍ 7 ቁጥር 1 ጀሚርኩም ተኸይድኩም ዳዊት መጀመሪያ ቤተ እግዚአብሔር ካህንጽ ተዳልዩ ነይሩ ካህንጽ የታወተ መቅደስ ታወተ ህጉ ኣብ ድንኳን ተቐሚጣ ኣነ ብጽሕዲ ብዘግባ ብወርቂ ብዕንቂ ኣብ ዝተሰርሐ ቤተ መንግስት ተደላዲለ ተመችዩና ነበርኩ ታወተ ህጉ ናይ እግዚአብሔር ናይ ቃል ኪዳን ታወት ግን ኣብ ድንኳን ኣብ ዳስ ትነብረላ እዚ ክኸውን ይግብኦን መጀመሪያ ቤተ መንግስት ቅድመ መስርሒ እንዲያም ቤተ እግዚአብሔር ክሰርሕ ነይሩኒ ግን ኣቀድመ ቤተ መንግስት ሰሪሕ ኣለሁ ሕዝቡን ግን ኣይመሸን ቤተ እግዚአብሔር ክሰርሕለኒ እዛ ታወተ ኪዳን ኣብ ደገበ ብንፋስን ብቁርን ብኻልእን ክትቃዕ የብላን ኢሉ ሓሲቡ ኩሉ ነገር አዘጋጁ ወርቅ ዶ ዕንቁ ዶ እንጨት ዶ ተጸረበ እምነ ዶ ኩሉ ነገር መሰዘጋጀው እስከለማንኛው እግዚአብሔር ፈቃድ እግዚአብሔር ከጠይቅ ይሉ ሱባኤያት አኮ አንተ ዘትነድቅ ሊተ ቤተ በስሜ ገዛይ ተሰርሕ ንስኻ ይኮንካ አንተ ባይሉ አላ ወልድከ ዘወፃ ማሐቆየከ ወእቱ ይነድቅ ሊተ ቤተ በስሜ ካብ አብራካ ዝተፈለየ ወድኻ ንሱ ዳዩ ናተይ ገዛ ዝሰርሕ እምበር ንስኻማ አይተፈቀደልካ አንተ ባይሉ ተነጉስ ካህን አማኒ ንጹህ አሸናፊ መዋኢ ብዙሕ ጸጋ ዝነበሮ ሰብ ነይሩ ዳዊት ግን ካህን ዝተበለሰ አይ ንስኻ ኣብ ዘመንካ አይኮነን በወጅ የለ ኩሉ ንኹሉ ግዜ ኣለዎ ንስኻ አይኮንካን ገዛ ይትሰርሕ መንዳ ወድኻ ሰሎሞን ካህን ንጽዩ ክሰርሕ እዩ ተባሂሉ እሺ ኢሉ ንወድኑ ሰሎሞን ጸዊዑ ኣነ ቤተ እግዚአብሔር ክሰርሕ ተሃንጥየ ነይረ ተላዓዒለ ነይረ ተበጊሰ ነይረ ደስ ይልኒ ነይሩ እግዚአብሔር ግን አይፈቀደለይን ንስኻ ጦርነትን ኣብ ኩናትን ብዙሕ ደም መፍሲስካ ኢኻ ብዙሕ ነገር ሓሊፉ እዩ በኣኻት ይኮነስ ብወድኻ ቢሉ ዝስራሕ ኢልኒ ስለዚ ወደይ ቅድሚ ኩሉ ኣነ እንተሓልፍ እንተለኹ ንስኻ ናብ ስርዓተ መንግስት ናብ መንበረ መንግስት ክትመጽእ ኢኻ በኣይ ክትካእ ኢኻ ናይ መጀመርያ ስራሕኻ ግን እዛ ንኣይ ዘይተኽኣለትኒ እዛ ንኣይ ዘይተዓደልክዋ ንኣኻ ተዓዲላትካ ተዋሂቡካ ኣለሞ መጀመርያ ቤተ እግዚአብሔር ስራሕ ኢኻ ኢሉ ቃለ ኑዛዜ ኣዕሪፉ ናይቲ ቤተ እግዚአብሔር ዲዛይን ተይቀረየ ወርቅ ዶ ዝህነጸሉ ማቴሪያላትስ ብምሉ ኣኪቡ ኣረኪብዎ እምበኣር ላይና ናይዛ መጽሓፍ ቅዱስ ጽንሰ ሓሳብ እዚኣ ትመስል ናብ በዓልትና ናው ህይወትና እንትነምጽኦ እንታይ ይመስል መምህር ሙሉ ሃይለ ሥላሴ ከምቲ መልአከ ገነት ዝበልዎ ብዙሕ ብፍላይ ያው بعد درجة شمون تعمت 9 عامات يقولوا نيرم بفلاح وزحام مش تعمت زيا كندي نفسات تدحينهم كندي تاريخ صريحهم كندي تسقمت راديو رداء ترداء بمرخاف حجازن تحجازن بمرخاف وانا ايجنسي مرخبي بمخان بزح تاريخ نا تسرح مسيو
كافت بزح تاريخ دمو زانا يلوم عن تاريخ دمو بقلم ورق أمد ورق بقلم هسر كتصحف فليت تاريخيا لم دقنا بزيقنة إرتراويان استبهالو إرتراويان يكونون تغارو يكونون ناي حدا مندر ناي حدا كبابي ناي حدا سفر سبات يكونون زياتو دق እግዚአብሔር يم أنت هوني بلو نيرو ممرملو دق እግዚአብሔር يم أملاخنا ፈጣሪና መድኃኒና ሰማያዊ አምላክ እዩ ገዛና ወነው ሰማይ እዩ እተብ ሰማይ ዘሎ ገዛና ግን አውዚ ኮይና አይና ንሃንጾ አውዚ ኮይና አይና ንሰርሖ ኩላትና ዓድና ሰማይ እዩ ولا نستزو استسمايات هاجرنا كم زبل القدس باولوس أفل بيسوس مالوقت معرف 3 وصل 10 نحنا عدنا وسماء يولو أنت هنا كنت سماء زلوا جزانا عاوزي كنا أنا نسرحه عاوزي أخونا أنت سرحنا عاوزي أخونا أنت هانسنا عاوزي أخونا أنت حجزنا عاوزي أخونا أنت قدسنا عاوزي أخونا أنت تقدسنا عاوزي أخونا أنت تبارك نمبر جزايا تسرح للكاس الكاخد كايتون سبكو كابز اللو هافت سلازم زحوي كون نزهبكو زمو كنا زياتهم هاي لماريامن ولا تمدهن قال لبز يحوم كيكون انداوم كم تز نجر الناس سب طرتايم او سرح له بزو نقدلو زنقساقس لساعات اكو سيكون سريحم تنقساقيسوم يلوم حزي طرتا وصيم ناي عدنا قدب بصحوم نطرتا تبايلا كان منግስት ዲያ ካብ ገለ ትዋሃቦም ና ቀኒሶም እዮም ሰማያዊ ገዝኦም ክሰርሑ ደልዮም እንባር በስምና ናይ መድኃኒ ዓለም ቤተ ክርስቲያን በዘን ገንዘብ ዚኣ ጌርካ ህነጽ እንትረክብ ክንውስኺና ኢሎም ዝሰርሑ ዘለው ስለተረድኦም እዩ ስለዚ ደቅና ደቅ እግዚአብሔር ክንቅደም ይብልናል ብዙኾነን በዘይኮነን ክንብለጽ ይብልናል ፍላይ መንፈሳዊ ነገር ክንበልጽ ክንቀድም እንበር እናተቀደምና እናተቀበልና እናተረዳእና ጥራሕ كنبر يبلنا سلام كافتا زلات يزحكز بسرون كو تمصحف قدساوي استمهرونا كم مهران كم كهنات كم قساوست كم بيت كهنت ون بزغبا استمهرو سلازي هامنا تخطنا بيت كريستيان سرح ناي كريستوس دم زعرفلو ايو نزي ون ليق قدس ياريد كبيت قدس بدم ككبر كبر دم زنة أبلايا نيرا جن ساعات مس مسحت إيه زجزيزي بازي بالكع بيت كريستيان تسريحه كلاتنا ونتأكبنا كبيرنا له بيت كريستيان كنبارخ كنقدس كنخبر كنا نمسينا كنكبر كنقدس كنتقامينا مسينا نمنتاي إذا بيت كريستيان ما مجمرياكم እግዚአብሔር አምላክ ቃል በቃል እኮ ተናገሩ ወይ እዚኒ ሃላይኩ ለዝንቱ ቤት ወቀደስኩዎ ከመይ ሰማይ ስሜ ለዓለም በላዕሌሁ ስሙ ከቀደሰሉ እግዚአብሔር መሪጹ ዘጽንሖ ቦታ እዩ ገዚኡ ምስ በጽሐ ቤተ ክርስቲያን ተሃኒጽሉ በዚሁ ምስ በጽሐ ንሕና ወል መጺና ተባሪኽናሉ ተቀድስናሉ ክብር ስጉ ተቀቢልናሉ ክብር ደሙ ተቀቢልናሉ በደም ክርስቶስ ተቀድስናሉ ተመስገን እግዚአብሔር ዝባረኸና ዝቀድሰና استبارخن استمسجنا يكون أملاقنا اسكمسجنو قرم انبار كمتي عن توت بهالات متحساسمنا كلاتنا أيو نبي كريستيان كلاتنا هنصدق الله يقبع ما صدقت تراح عينهن صدقت نهن استذكر زقرب مقبل تراح بلعنا أنت كل الناس زبلع مقبول مقربتي كنكون يقبع بتغلى جن زياهر أملاخ فقيدو بهم جملعو بلقعو بعلنا خنا خبر فقيدونا لموز تبارخن زيادة تطمق لما عند تجمير لما مرمر إلا في لله زغال عزيز تطمق الله أنت يتبه لا تطمقها تكهن تايدي لوا نسي منفس قدسة دي لوا لا أنك منفس قدس تقبل أبي أبزا بيت كريستيان زياد مودة تتخطى الله دمو كتعرف كل هذا متهايو زكان زاد نفس زيادة فلتاية ولا تقل ياتبال ما زوج الله يزي أفتنا يمجمع رياض النبرة أبزي آدمو يستنا بتماتي نبيت مثلا نبزا بوتازيا سلزي زابوتازيا جزانا إياه تحتوي تجزا زلوا قد نايسل سنة ناي 7 عامت ناجيزياوي جزاوتنا إياه معرفين إياه زي أكن نايزلام جزانا إياه سلزي عباي جزانا زي أكن هنسا أبزا عباي جزانا كنا عسل أبزا عباي جزانا هذا دم من برينا خنجبر أبزي أيها تاوانا نجرنا سلزي زوم سبات زيهم حس ربي لنا كن ريهم كلنا كن دينا يقدسان يوم
لومي بستفلالي لسب عالم بزتصالو لسب عالم بزبالع لسب عالم እንኳን በሀገር ተፈላሊ ካይኮነን በአካባቢ ያው ተፈላሊ ዘመን ንሳቶም ግን ካውዝ ነገር እዚ ነፃ ወፅዮም ካውዝ ነገር እዚ ንጽይሆም ካውዝ ነገር እዚ ካውዝ ዓለም ዝገብሮ ዘሎ ዝበሃል ዘሎ ወፅዮም ሰማያዊ ነገር ሓሲቦም መምህር ሙሉ እስቲ ንዓኻ ኣብዚ ምችያብ ዝፀገሙ ቦታ ምእመናን ቤተክርስቲያን ክሰርሖ ዘይኽእሉሉ ኣብል ተፀገሙ ኸይድካ ዝተስርሐለይ እስቲ በእውነት ተመስግንውን እግዚአብሔር እስቲ ከምዚ ዓይነት ሕሰውሙ كم سبات محسو كم تجارو خميدنا نقبر زلنا كم تجارو خميدنا نبهال زلنا عاوز حزكو أبز أجامي زلنا له زمن كوي كان كم تجري حدا خوينا نورنا له زمن حدا عسيرنا بوزع نورنا له بكا بورا داكو قطع بطابعة تقوى تفعلاليها حما من فصل زعتي لنا زمن زيهم قن لبوم نصوف زخول السبات ኣብ ትግራይ ሓንቲ ቤተክርስቲያን ንምእመናን መቅረቢትን መስገዲትን ንኩሉ ሰብ ደግማ መርአያን ክኸውን እዩ እዚ ድማ መርአያ ፍቅሪ ኤርትራውያን ሕዋትና ኣብዚ ሕዚ ሰዓት ኣይኮነስ ኣብቲ ፀገም ግዜ እውን ኣብ ጎንና ከም ዝነበሩ ካልኦት ይሕጉዝ ድምፂ ህዝቢ ትግራይ ድምፂ ህዝቢ ትግራይ ድምፂ ህዝቢ ቤተክርስቲያን ትግራይ ኣብ ጎንና ዘሎ መንበረ ሰላማ ክምስረት ከለውን ኣብ ደገ ዘሎ ዲያስፖራ ኤርትራውያን ብገንዘብ ብሞራል ብሓሳብ ንሓገዝና ነይሮም እንትን ኩሎም እዚኦም መስጉኑልና ምክንያቱ ኤርትራውያን ሕዋትና እዮም ሓደ ኢና ብቋንቋ ሓደ ዝተዋሰብና ዝተዛመድና ሓደ ዓይነት ተሰባት ኢና ብዝፍልፈላለዮምና ብዝሕወስ ደሞ ክንሕወስ ኢና ሓደ ንኸደሉ ዘመን ኣይርሕቕን እዩ ኤርትራውያንና ተጋሩ ሓደ ኢና ትማለ ሓደ ነርና ሕዚ እውን ሓደ ንኾነሉ ዘመን እናቐረበ እዩ ዘሎ ምክንያቱ እዚ ደግማ ፍቅሪ እዩ ዝስዕር ፍቅሪ እዩ ዘሸንብር ሓፅሮ ይኽልክለና ደንበረ ይኽልክለና ብፍቅሪ ኩሉ ክፈርስ እዩ بفقر يخل زتحاوسنا سلازي إرتراويان أتهاي لماريامنا ولد تمدهن نزي كله تجراين إرتران حدا نخون حدا خوينا من كتحاجة جزو سلا بيت كريستيان في الله دما بيت كريستيان أبزي مرأة يزغونكمنا ولدنا خالتونا بإرترا زلا بيت كريستيان ولدنا تجارون صريح ميا تمتاويان بوتاتنا تجارو أبي إرترا بس مرة تفل عليه بوتا صريح منيوم كاف دبر بيزن زمط دما ኣብ ቦታና ድማ ኣብ ዓዴት ዘሎ ደብረ ገነት ድማ ንነዊሕ ግዜ እናመሓደሩ ልናሰርሕሉውን ዝነበረ እዩ እስካብ ሕዚ እውን ናይ ደብረ ቢዘን ቦታ ዘለዎ ቦታ እዩ እቲ ሕውነት እቲ ፍቕሪ ንነዊሕ ግዜ ዝነበረ እዩ ኣብ ዝሓፅረ ናይ ሚትን ገለን ዓመት ኣብ ዘይትመልእ ሰባት ፈላለዮምና ሰባት ከፋፊሎምና ነይሮም ሕዚ ግን ግዜኡ ስለ ዝበፅሐ እቲ ፅልኡ ኩሉ ትግድግዳ ዝተሓፀረ ሓፁር ፀፅልን ኩናትን እሱ ድማ ብፍቕሪ ተሳዒረሎ ክብሪ ምስጋና ንኣምላኽና ይኹን ስለዚ ولت هاي مريمنا ولت مدهن بأونت أنحنا ون تحققنا لزلنا زبيت كريستيان ذكر خلنا قليل يكون بمسرته عامة كل تعامت زي يودايو في الله كم تقرأي دم وزلنا الماتريال زي اللي ساعات أصقام وزلوا وساعات ناي ترانسبورت ناي كله أصقام وزلوا وساعات أبزحات ترى كل التور حفظ زي ما لا نسخاتهم بأمنة نحاولنا نمجابي أيلاف ممر ملايلة سلاسي أبز حلنا بزبالكم نسون أبزا بيت كريستيان زيان حس نسو راح تكون حنا أول مسكر كوينا زبيت مقدس خمس زرور لهم أو وش طعم زقربيو سفيح بيت كريستيان سفيح عندهم خالوتك بزحات كون كاكو خند ذيك سرعة زي خلي أبى حاط إرجزي أو كل التور حمزة عين تأمر جزاوي هرول سلز تحوسه زهزول سناي فقاد سلزغنا مجمرات هزوزي فقادنيا بمخان دو علىكم استمسكونوا بدن بغيركم هلاي نممر ملو مغبايلا فممر ملو هايله سلاسي بأونت طرحاو زي يكونن بمولاد بمنامنا يكونن بمسرته خم عينته يكونن سلنفولطو يتحكم مسكر انا خاو قدمت حزايا وفتسن تناي موداتا مغبايلا صغاي ونلو افتيا موي صغام تتفلطو نفتيا بيتكشان سريحن حنتي أبزا كوابيا سريحنا زلو داشدانا أي عاوزي مدهني على ملو مقاوي على فسقاي دم يا ورد عليك كاناتون عدلني أي مسلم أو زكاوي حنتهاوم همز غير مدداس زنكاوي نايزوم سلسة سوات يوم موي صقاون مقبارة سناي بتعمي بتقراينا حاجز زازولا إننا أيام بونت بتعمي زقر مقاوي على ممهر ملون كم تتفلتوا بتقراي ملون حاجز زازولا حاونا أيو سالساي ودوغم بونت أب زحات أرجزي مو قدام ميديا يلومون زو كل دم قدامات تقراينا حزب تقراي بيتكشان تقراي صقومات زحق زل حاونا يمو
أبزي مدهني على ما أفتي أكيد أنا مرت أفتى كاون سلاسي اللي يقولهم وبذا كاون حلف بيلهم لك كانت حنت بطاي هو مهم غيرهم زنا كلاوي ناي جبرت السناي تباهيلا كتصوع خلال الأول فقدني تادهم ردتني أيه مجا إلى تجايون هجبراي إن من تاي خميلة زوجي زلوا جوتات نايزم كردستان ولدنا أيو تاريخ بوتاتنا أيو سلازي أفتح معده ترينا أو نما تلو زيد أو نجار مسكال اللو بخليون كم نظر إذا لهم أفتح على موس أزاوي أفتح تحت بالك خمسة الناس رعها تحورت تسوق قلقل اللهم مجباريمو زي أيو لك كهناتون سنة فقادكم كوينو نزمت أجاشا نزخن مت زوي نتقبلكم زي ناتكم سنة فقاد خون يزقبع سلازي أنا أوزي كودية يغني لنا كبريها بلنا زهز بزي خمسة لخكب كم زيلونا يبي تكسر صقم مفتاح زجورو ولدنا هاي لماريامن ولا تمرينن بولدنا لك أنا ببعثات العل براكي بس هو ملو عبي بركة يزي كلاتنا نزل سنة يسرح زي خنك أن يزقبنا عبي أبنة عمر أي يسرح سريح ملو بيتكرسنا تحاول كسر رحم خان فلتنا تحقق إسكا هزو واتيها كندي جزء وسيد عمتات وديو زيت أفيو زي قديلنا تبهلا كندي وتزلو إنا نرئي زي جن بزي من جرب كل توارح وشتيت بيتكسر تصاريح خزازم عبي بركة ثلاثة حضرهم زي ولد زجور وإمه كم هزوي بتعميل العلم سجانا قري ولا سجامة قري فلله نزوج النيو سنة يسرح نعمل علم نمك لحد ما حاولنا ممرت جاي مجابي ألاف ممرت جاي قبل سلاسة قدام ميديا أوز ترخي ولا بوانا النت أوز يسترخي ولا منيات استقدس أسرح زي بزح حساب قاني بمنفس قصلهم أنتي بزح حساب هم يقبر يوجن نايزنا لهم عن تفولي زجورة سواء سويتن كم حدا مخيرمس بيت كريستيان ملو زازي ممر كاميو كلاك بوحد جنزب عبي سرح صريح له بغلطنا نطح 5 مليون قليل زي بحر سرح صريح لهم مسكانا يقبهم نقدام ميديا أمسكون لي حدا جزين نقدام ميديا كم شمو قدام ميديا كم شمو قدام يو كالي كمنات نازم بسلا أو صقب حور السنة أم مسرح بحصير جزين العل أمنت زحدرة حونا أيو بوانا نترما أبيت كريستياناتن قداماتن عبي استواص أزقبر زلا حونا سلازخنا زي كريستيانو زي مسرحو سمعو صبصي وزي ناب عالم ناب سمعتو ناب تختلتو كقالح ممصو فولي مسغانا اي زغبو يغني لنا نخلاتنا سراحيو كبري هابنا سناي غزي